ሓደ ሓደ ግዜስ ቦጫዕ እንዳበለቶም ዝዘረባ። እንታይ ክንገብራ? ኣፋ ክንዓጽዎ ከድና ኣይንዓጽዋን። ሓደ ሓደ ግዜ ከዓ እትገብሮ ነገራት ኣነ የድንቓ እየ። መፂኻ ትግራዋይ። ኣይሓሾ ከይተወዲ። ዙርያ ልመዲ፣ ከይትዋረዲ፣ ባህልኺ ምሰሊ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒኦኹ። ንሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስዕኹም ስራኒና ደስ ዝባሉ ቪድዮታት እኒሁ። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ተመችኩም ላይክ ላገርኩም ጀምሩ ኣሕዋት። እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛው ዝለላ ቪድዮ እስኪ ንጀምር ብናይ ዕንዱ ቪድዮ ላ። ሓምብስ። ሓምብስ፣ ኣሕምብስ ነን። እናዝለል ሕምብስ። መዓት ኣውሎ፣ መዓት ሓራግጽ ኣለዉ። ክነብር ይደሊ እኳ፣ ክወልድ ሓዳር ክገብር፣ ዝተረደጋ ህይወት ክገብር፣ ገና ብዙሕ ነገር ይጽበየኒ ኣሎ። ብዙሕ ፕላን ደል ወደ ባዕለ። ክሞተርካ ደሊኻ ናብዚ ቃላይ? ደሓር ከ ንዓኡ ተበልዓኒ ኸኒ። ኣብኡ ዝሓርከ ዝተበልዓኒ፣ ኣብኡ ተሰሓበኒ ኸ። ብዛ መዓልታ እዚኣ እማ መቸም እንደ ሕምሲ። እንታይ እያ? ፋራ ድየ መሲልካ ኣነ? ደትወን ደውፃኒ ዝፈርድ ሰብ እየ እኳ ንወዲ ባዕለ። ገና ብሕጂ ብዙሕ ዝጽበየኒ ኣሎ። ሓሙሽተ ቆልዓ ዝጽበዩ ኣለዉ፣ ኣብዚ ኣለዉ፣ ኣብ ኣፍ ልበይ ኣለዉ። ሓሙሽተ ቆልዓ ኣብዚ ነፍሰይ ኣለዉ። ኣብዚ ዘሎ በቃ፣ ሓሙሽተ ቆልዓ ኣብዚ ዝጽበዩ ኣለዉ፣ ወዲ ባዕለ። ብሕጂ፣ ብሕጂ ዝጽበዩ ኣለዉ። ኣይርዳእካን እዩ። ጣጣ ጽሉል እዩ፣ ጣጣ ዓሻ እዩ፣ ጣጣ ልቢ የብሉን፣ ጣጣ ወላ ሓንቲ ኣይሓስብን እዩ፣ ጣጣ ናይ መጻኢ ሰብ ወላ ሓንቲ ኣይኮነን፣ ጣጣ ወደደይ። ተረዲእካ? ኣነ እብለካ ዘለኹ ገና ፕሮግራም ናተይ ገና ኣሎ፣ ወደደይ ባዕለ ክትሪኦ። ኣይ ዕንዱ። እሺ፣ እስኪ ኣሕዋት ናይ ዕንዱ ቪድዮ ከም ዝሪኦኹም ወይ ዝመስል። ንቐጽል እስኪ። ሶ፣ ሎማዓንቲ ኸዓ ነዚኦም ቺክን ሌግ እንዳተባሃልኩም እንዳተጸረፍኩም ወይ ከዓ ቺክን ሌግ እንዳተባሃልኩም ትጽውዑ ዘለኹም ሰባት ሎማዓንቲ መድሃኒ ሒዘልኩም መፅየ ኣለኹ። እሺ። Let's go። ሰለስተ ኤክሰርሳይዝ ትራየን። ሶ፣ ኩሉ ግዜ ነዚአን ተደጋጊምኩመን you can change your legs. Let's go። ቀዳመይቲ ኤክሰርሳይዝ ኩሉ ግዜ ስኳት እያ። ስኳት ከዓ ትገብሮ ከመይ እዩ? ጃምፒንግ ስኳት። ምኽንያቱ፣ ስፖርት ስለ ትፃወቱ፣ ዝኾነ ዓይነት ስፖርት ትፃወቱ ተኾንኩም ወይ ከዓ ዘይትፃወቱ እውን ተኾንኩም፣ this is really good for you። ግን ናይ ካልእ እኮ ቺክን ሌግ እኮ እያ እኒኣ፣ አ? ብጣዕሚ እያ ቀጢና። ብቻ። ካልኣይቲ ኤክሰርሳይዝ ኩሉ ግዜ ከዓ ላንች እያ ማለት እዩ። ላንች ግን ጃምፒንግ ላንች፣ ኦኬ? This is really good። መጨረሻ ኤክሰርሳይዝ ከዓ ሆልዲንግ ስኳት እያ፣ ኦኬ? ስኳት ጌርካ ሆልድ ምግባር ማለት እዩ። ብዳምፕል ይሕሸኩም ኣሕዋት፣ ብዳምፕል ይሕሸኩም። ብዚ መቸም ለውጢ ዝመጽእ ይመስል። እሺ፣ ንቐጽል እስኪ። ሕጂ፣ ጣጣ ማለት እዩ። ጣጣ ካብ ክልቲኦም ቁሩብ ማስቲ ዘበልካ ስለ ዝኾንካ ሰብኣየይ ኣቦ ደቂ ትኸውን ማለት እዩ። What? ፊለይ ከኣነይ ደስ ኢልዎ በቃ ሕዝባ። ጽቡቕ ፍቕሪ ፍቕሪ ስለ ትጻወት ኣፍቃሪየይ፣ ኣፍቃሪየይ ፊለይ። ክንደይ ዓመት ኣፍቂሩ፣ ክንደይ ዓመት ተንከባኺቡ፣ ዕንዲ ወስራ፣ እሺ። ግዜ፣ ኣታ ጣጢ ኩሉ ተፈታውታ። ኣታ፣ ኣሎ፣ እንታይ እስከ ጣጣ? ወላ ብውሽጠ ክትነግረን ጸኒሓ። ወላ ብውሽጠ ተሰሚዕኒ ጣጣ። ጣጣ ሲ። ኣታ፣ እንታይ እሞ? ኩላ ኣብ ገለገላ። ኩላ ኣብ ገለገላ። ስማ፣ ስማ፣ ሕጂ፣ ሕጂ፣ እንታይ ድዩ ኣታ፣ ጣጣ፣ ኩላ። ፊሊ። ወዲያ ባባ ጉዳይ። ንሙሉእኻ ኮንግራት ኣታበለኒ። ወደ ደይ ማዕረ። ኩሉ ግዜ ኣብ ልባ ትሓስቦ፣ ኣብ ልባ ትምነዮ፣ ኣብ መጻኢ ህይወታ፣ ልዕሊ ህይወት ተባዕታይ ሓሳብ እያ ብተፈጥሮ። ኮሚ፣ ኩላኻ ኮንግራት በለኒ። ኣብ ገለ ገላ። ኣይ ዕንዱ፣ እሺ። ሕጂ እንዳሰሓቐ እዩ ዝወስደካ። ወሲድዋ ሓት፣ ወሲድዋ እንታይ ኢላ? ሕደግዋ ቃ ተጥዒሙ ዋላ እንታይ ድንገብራ ኢና? ጥዕምቲ ክንደይ ንዓና ጥዑም ተዝሕዘና ዘሎ። ኣቱም ሰባት፣ እዚ ቁጽሪ ይንህር ደሎ ይኸይድ ዶ ወጫ? ብጣዕሚ፣ ብጣዕሚ። ኣነስ ይርኢ እንዴ? ግራ ደሓን ደሓን ሸለለ ይሓልፍ። ሓንቲ ትመጽእ ይሓልፋ። ክልተ፣ ሰለስተ፣ ኣርባዕተ፣ ሓሙሽተ እናበለስ ይውንጨፍ ኣሎ እዚ ቁጽሪ። ደሓር እንታይ ትዝ ኢልኒ? ኣታ ሰብ ሓደ ከይበልካ እባ ሚልዮን ኣይትብልን ኢኻ ድብል ሓሳብ መጺኒ። ዋ፣ ኣታ ውንጨፍ ኣለዋ፣ ይኸዳ እኮ ኣለዋ፣ ንውረር ኣለና። ናይጀርያውያን ዶ ገለ ዶ ገለ መለ ንኽበብ እኮ ኣላ፣ እርዳእና ኣሎ፣ ኣብ ዓንኬል ንኣቱ ኣለና። ደሓር ኣቱም ሰባት መዋጽኦ ከይተረና ሕጂ ሒዝና ዳውን ንበል። ዋ፣ ሕጂ ንዘቆይቱ እሳ ይሕድረና ይውዕልና እዩ። ቆልዓ ብርሑስ ቆልዑት ርሑስ ዝበሃል። ወይ ጉድ። እሺ፣ ክሳብ መወዳእታ ንራያ። ታውን ካሳ እንትንላ ኣይጠምትን። ጠምተኒ። ትርዳእኒ ሰብ ስኢነ ኣለኹ። ትርዳእ ዲኻ ንስኻ? ኣይትርዳእኒ። መን ሽምካ? ሓውላል። ኣይ ሚሊ፣ እሺ፣ ንቐጽል እስኪ ብዚ ከዓ ሚሊ። ሒዝካያ ዘለኻ መጀመርያ ሎቕማጽ ሰበይቲ ሒዝካ ኣለኻ። ደሓን ጉዳይ ኣይኮነን። ኖ፣ ኖ፣ ገራሚት እያ ወዲ። Okay, you will remember me one day. እሺ። Don't forget my words. እመነኒ። እንታይ ገይራ እስከ ብጅዋን ጸሓፍ ኖርማል እዩ። ረይደይ፣ ሚሊ። ሰበይትኻ ድያ? ትስለኻ። ነ፣ ነ፣ ሰበይትኻ ድያ ሕልላ? ብጅዋን ጸሓፍ ነይርናስ፣ I swear to God. I swear to my mom, to my dad. ነቲ ብምሉኡ ብጅዋን ጸሓፍና እንታይ ገይራስ ደምሲሳቶ። ክትንኩል። ረይደ ሚሊ። ስዋ ትሰቲ ኣለኻ ዋላ ሜስ? ነ፣ ነ፣ ጽራይ። ጽራይ ግን ኣረቂ ኣለኒ ሽውያ ንጥበል ኣሎ። ኣሃ፣ ሓሪፍ። ሓቂ ይዛረብ። ኣው፣ ሓቂ፣ ሓቂ ተናጊርካ ኣብ መሬት ባቡር ደቅስ። በል፣ በል፣ ዋላ ክርትም ተብልካ። ተኣምነላ ግን፣ እዛ እሺ፣ ንቐጽላ እዚ ከዓ ብራቮ ዴቭ። ዴቭ ሓወይ ሽኮር። ኣዝየ ዝፈትወካ። ኣተይ ገኒተይ ሓፍተይ ሽኮር ብያማን እቲ ፍቕሪ ግን ወዲ ሓራም እዩ ትፈልጢ ዶ? I know, I know, I know. ፍቕሪ እኮ ዝተዓደለ ጥራይ እኮ እዩ ዝረኽቦ። ፈልጥ ዶ ዴቭ ሓወይ? ፍቕሪ ብንጹህ ልቢ እዩ ዝምስረት ገለ ይበሃል። ኣነ ሽዑስ ንጹህ እየ ነይረ ማለት ድዩ ከፍቅር ከለኹ? ያ። ከምኡ ክትከውን ከኣ ተስፋ ማለት እዩ። ስቲል ፍቕሪ ይቅየርን። No matter what። ዋው። ዝኾነ ይኹን ኣብ ዝኾነ ይኹን ግዜ ኣይቅየርን። ምሳይ ዶ ከምኡ ኢለ ክቐጽል እሞ ይጉዳእን ትብልኒ? ዋላ ተጎዳእ፣ ንጹህ ፍቕሪ ዝቕይሮ ነገር የለን። ነጻ ብምዃንካ እታ ፍቕሪ ጥራይ ኢኻ ጨናቕ፣ ንምንታይ ኢኻ ትጭነቕ? ዋ። እንታ ባህጉ ሰበይተይ ትዝክርያ እንዲኺ? መን? ባህጉ። ባህጉ። እንታይ ኮይና? ከም ዕንዝራ ኣብዚ ዙርያይ ዕንዝር ከምዚ ዕንዝራ ምሽ ኣሎ፣ ከምዚ ኮለል ትብል ኣላ ኣብዚ ዙርያይ። ኣጆኻ፣ ኣጆኻ። ንጉስ እንዲኻ ምስላ። ኦ፣ ነይ፣ ነይ፣ ፍቕራ ደኣ እኮ ወይ ኣባር ኣምሊሰ ኣለኹ፣ ወይ ኣባር ረሲዐ ኣለኹ። ሓቂ እያ። ዴቭ ያኽ ምስኪን ማርያም ረእይዎ እሞ ገጹ፣ ኩሉ ግዜ በቃ ኣብዚ ሕዚ ሰዓት በተለይ ኩሉ ግዜ ላይቭ ክኣቱ ተሎ ላሰኸረ ምናምን ኢሉ ኣቱ ኣሎ። ኣሕ፣ ፍቕሪ ከምዚ ይገብር ኣሕዋት። ዴቭ ሓወይ። ፍቕሪ ሕማቕ። ብሬክ ኣፕ ትገብር ተለኻ ሕማቕ እዩ። ኣብዚ ሰርክል ተሃሊኻ ግን ጽቡቕ እዩ ኢለ ኢለ ሓሳብ፣ ናብ ሓሳብ እስኪ ንቐጽል። ዙርያ ልመዲ፣ What? ከይትዋረዲ፣ ባህልኺ ምሰሊ። ኣረ ልዕለ ብልዮ ባህልኺ ምሰሊ። ከምቲ ናይ ትማሊ፣ ከምቲ ናይ ትማሊ። ኣረ፣ እሺ፣ ልድሕሪት። ፋሽን፣ ፋሽን እዩ። ናይ ምንታይ ፋሽን እዩ? ሙዝኩምስ ናይ ትግርኛ ሳዕስዒት ኣይኽእል እዩ። ኬፍ ኣለዋ። Yeah። ሙድ። ሙድ ኣለዋ። ኣሃ። ኣይነሪእዋ። ባይ፣ ለለ ካልኦት መፂኽና እስኺ፣ እንታይ እዚኣ ኸ? እስቲ ኸዛ ኣነስ ዘልዛል ተይለኪ ጽቡቕ ድዩ? እ? ወዛል ተይለኪ ጽቡቕ ድዩ? እ? ጀሪ፣ ሓፍ ኣብሊ ስረኺ፣ እንታይ ሽንቲ ድዩ ወጢጥኪ? ኮፍ በለሊ ሽንቲ ለሊ። ባይ፣ እንታይ እዚኣ ጣውላ? ለሊ ረአ ለለዋ ትመስል፣ እንታይ ኸስ ሰልጢንኺ ዲኺ፣ ሰይጢንኺ ኢኺ? ንገርና እስቲ ሓዲኡ። ባይ፣ ጀሪ፣ ህውከተኛ። እንታይ እዚኣ? ወይ ጉድ። እሺ፣ ሶልያና ሓፍትና። I just wanna say you pretty. What's your name? Huh? Soliana. Huh? Soliana. Soliana. That's different. What's your ethnicity? Eritrean. Eritrean, I don't even know what that is. I get your number or something? Yeah. What you doing later? ሄዋቶ ወሲድዋ እዚ ኣሕዋት በቃ። እንታይ ኢላ? I'm going shopping with my friends. Going shopping? I gotta take y'all shopping? Or y'all going shopping? We're going shopping. Going shopping? Yeah. I can leave with a hug? Yeah. All right. Nice. Nice to meet you. ወይ ጉድ! እሺ፣ ኣብዚ ከዓ ኑሮ ኣድያ ይብለና ኣሎ። ንዛ ሓፍትና እዚኣ ሙዚቃ ኣርቲስት እያ ምስለን ተለይቲ ሳሒታ ኣድያ እዚኣ። ባዘር ያኺ። ሓበሻ ማም ምንም ከየለይ ሙንያ ማርያም ዕልል ባሕደ ግዜ። ኣይ፣ እሺ፣ ናጽል ሸነን። ሸነን እምበይሓት። እስኪ ኣሕዋት፣ ኣብዚ ከዓ ናይ መጨረሻ ቪድዮና ክኾን እስኪ ኣብዚ ናይ ቪድዮ እስኪ ርኢና ንመለስ ኣሕዋት። ዝደፍአ ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ ፖሊስ እስራኤል ዝመዝገቦ ኮይኑ፣ ነቲ ጨካን ተግባር ድሕሪ ምግባሩ ክስወር ከም ዝፈተነን ምክትታል ፖሊስ ተል ኣቪቭ ኣብ ውሱን ሰዓታት ኣብ ትሕቲ ቀይዲ ከም ዘእተዎ እውን ተገሊጹ ኣሎ። ብዕድመ ዝደፍኡን ነብሶም ክከላኸሉ ዘይክእሉ ኤርትራዊ ኣቦ ቀንዲ ዝተቐተለሉ ምኽንያት ቴሌፎኖም ንምስራቕ ምንባሩን፣ እቲ ፍጻመ ትማሊ ሰሉስ ኣብ ከባቢ ሃቲክቫ ቴል ኣቪቭ ምዃኑ ዝሓበረ ፖሊስ ዝያዳ ምጽራይ ንምግባር ኣብ መስርሕ ከም ዘለውን ሓቢሩ ኣሎ። ድሕነት ህይወት ማገን ዳዊት ኣዶም ሓገዝቲ ሓካይም ናብቲ ሓደጋ ብእዋኑ ከም ዝበጽሑን እቶም ኣቦ ኣብ ገጾም ናይ እምኒ ከቢድ ማህረምቲ ከም ዝረኸብሎምን ናብ ሆስፒታል ንምውሳድ ኣብ ዝተፈተነሉ እዋን ከም ዝዓረፉ ዝተገለጸ ኮይኑ፣ እቲ ኣቀታትላ ጨካን ክብል እውን እቲ ጉጅለ ሓካይም ገሊጹ ኣሎ። ብመሰረት ናይ መጀመርታ ጥርጣረታት፣ እቲ መጥቃዕቲ ዝፈጸመ ሰብ ነቲ ብዕድመ ዝደፍአ ግዳይ ሞባይሉ ክሰርቕ ኣብ ዝፈተነሉ እዋን፣ እቶም ኣቦ ክከላኸሉ ድሕሪ ምፍታኖም እዮም ኣብ ገጾም ብዓቢ እምኒ ወቒዕዎም ዝበለ ኣፈናዊ ጸብጻብ ፖሊስን ሓካይምን እስራኤል ዘሰንብድ እውን ኢሎም ኣለዉ። ናይ ህጹጽ ረድኤት ሓካይም ፋዲ ጋኒም ወሲኹ ከም ዝገለጾ፣ ሓደጋ ኣብ ዘጋጠመ ሰብ ምስ በጽሑ፣ እቶም ኣቦ ሃለዋቶም ኣጥፊኦም ከም ጸንሑን ኣብ ኣፎምን ኣፍንጮምን ዝነበረ ከቢድ ማህረምቲ ንምስትንፋስ ከም ዝዓገቶምን፣ ብኡ ንብኡ ድማ ምዕቡል መተንፈሲ ናውቲ ክጥቀሙ ከም ጀመሩን፣ ግን ሕማቕ ኣጋጣሚ ኮይኑ ተዓወትናን ኢሎም ኣለዉ። ፖሊስ እስራኤል ብወገኑ ከም ጸብጸቦ፣ ኣባላቱ ኣብ ደቡብ ተል ኣቪቭ መርመርቲ ዞባ ኣያሎን ናብቲ ቦታ በጺሖም ምፍታሽ መርመራ ከም ዝጀመሩ ዝገለጸ ኮይኑ፣ ወዲ 40 ዓመት ኤርትራዊ ዜጋ ብጥርጣረ ኣብ ቀይዲ ከም ዘእተወ ብምሕባር፣ እቲ መርመራ ናብ ኣሃዱ ገበን ከም ዝተመሓላለፈ እውን ጸብጺቡ ኣሎ። ኤርትራውያን ኣብ እስራኤል ሕድሕድ ምቅታልን ፖለቲካዊ ማሕበራዊ ጉዳያትን ነዊሕ እዋን ከም ዝጸንሐ ዝፍለጥ ኮይኑ፣ ኣብ ዝተፈላለዩ ግዜ ብጭካነ ዝተመዝገቡ ዮ ጋይስ፣ እስኪ ሓሳብኩም ኮመንት ላገለጽኩም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።